ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። መጽሓፍ ሰማይ ፈረሰ። ንዛንታ ህይወት 3000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ፣ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዕባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና፣ ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ኣንቲ ጥዕይቲ ድያ እዛ ሰብ እዚኣ? እንታይ ግበሪ እያ ትብለኒ ዘላ ደፋር? እሞ ኣነስ ኣይቅበልን። ኦ፣ እዚኣ ናይ መን እያ ዘይፈልጣ ቁጽሪ? ኣቦ ደም ሓወይ ዝለኣኸለይ ጽባሕ ድውለልኪ ኢሉኒ ነይሩ። ንሱ ክኸውን ኣለዎ። ሄሎ። ስምዒ እስከ እስኺ። መን ኢኺ? ኣታ ኣነ ሜሪ እየ። እሞ እንታይ ኮንኪ? እንታይ ኮንኪ ደጋጊመ ደዊለልኪ ምቕባል ኣቢኽኒ? ዋ፣ ክቕበለኪ ስለ ዘይደለኹ ኣይተቐበልኩኽን። ኢሂ፣ ግብርኺ ኣሕፊርኪ ምሽ? እንታይ ኮይኑ እዩ ዘሕፍረኒ? መሲሉኒ ጽቡቕ ኪለ ገይረዮ። ኣነ ስለ ዘይውድኦ ድማ ፈሺሉ። ሕጂ ንዓይ እንታይ ግበር ትብልኒ ኣለኺ ባ? እሞ ሓቅነት ተለክሲ በታ ትፈልጥያ ቁጽሪ ደዊለልኪ ምቕባል ኣቢኽንስ፣ ሕጂ በታ ካልኣይቲ ሲም ካርደይ ምስ ደወልኩልኪ ግን ተቐቢልክኒ። ዋ፣ ኣቲ ሰብ፣ እዚኣ እኮ ሞባይል እያ መስለኒ። ንዘድለየኒ እቕበሎ፣ ንዘየድለየኒ ድማ ኣይቅበሎን እየ። እዋ! እዋ! ከማን ክትፈልጢ ዘይምቕባል ጥራይ ዘይኮነ፣ ንኸምዚ ከማኺ ብኻልእ ሲም ኣደናጊራ ንዝደወለት እውን ኣብ እዝና ከምዚ ገይረ ልኩት የብላ። እዋ፣ ዕጸቶ! ጽንሕቲ ፈርዛዕ ሃላይ! ንፋለጥ እኮ ኢና። ንዓይስ ብእዝነይ ክትዓጹኒ? ተዘይርእየኪ ኣነ ሜሪ ኣይኮንኩን። ትርኢ ኢኺ። ሄሎ፣ መን ክብል? ባዕልኻ ፍለጥ፣ ወድዛ መላጥ። ኣይታኸ? ዋይ፣ ሕራይ ኣነሲ መላጤ። እቲ ኣቦይ ግና፣ እቲ ጓዕናን ኣቦይ ግና ርኢኻ ኣለኻ፣ ምስ ጸጉሩ ነዛ ዱንያ እዩ ተፈንይዋ። ባዕልኻ ፍለጥ እኮ ኢለካ። ንምዃኑ መን ኢኻ እስኻ፣ ኳዕናን ኣቦይ ትጸርፎ ዘለኻ? እንታይ ኢኻ እስኻ? ትፈልጦ ዲኻ ነዚ ኣቦይ? ኣነ በርሄ በርህ ጎብለል፣ ንጸላእተይ ስዩም ዘብል፣ ሓፍ ኣቢለ ምስ ኣበልክዎም ዕኹልል፣ ኣቦይን ኣደይን ኣብ ቦኽራ ጻጽሖ ኣየሕምቐካን እየ ዘብል። ብናተይ ቴሌፎን ምቕባል ምስ ኣበኻኒ እየ ቴሌፎንካ ብኻልእ ቴሌፎን ዝድውለልካ ዘለኹ። ኣወይ፣ በረዘ ጎንፎ በርዓ ዓሻ ዲኻ? መን ዓሻ? ኣነስ ዓሻ? ወረ ፋራ ዘፍጣጥ ደንቆሮ በርዓ ሕንኩሮ ወሰኽኩኻ። ንመን? ንዓይ? ንዓኻ ወታ ፈርሲ። ኣነ ጉዳየይ ምሳኻ ስለ ዝኾነ ንዓኻ እየ ዝጸርፈካ። ንስኻ ግና እብለካ ኣለኹ፣ ነቲ ኳዕናን ዘይትፈልጦ ኣቦይ ምጽራፍካ እዚ ምልክት ዕንጅልና እዩ። ብሰንክኻ፣ ብሰንክኻ ይጽረፍ። ዋ፣ ወረ ከመይ ኢልካ ኢኻ ጽጊብካ ዘለኻ? በል ሕጂ ስማዕ። ኣታ ንዓኻ ዓንጃል ዝሰምዓ ኣእዛን፣ ንዓኻ ደንቆሮ ዝወሃብ ግዜ የብለይን፣ ክዓጽወካ እየ። ዋ፣ ንመን ንዓይ ንመን ክትዓጽዎ? ንዓኻ ወ በርሀ ኣይብርሀ። ካብቶም ዝዓንጀሉስ፣ ዓንጂሎም ኢሎም ዘረባ ዓንጃላት ክሰምዑ ዝዕንጅሉ ኢኻ ከይትብለኒ ኣነ ኣብዚኣ ለኮትኩኻ እብለካ ኣለኹ። ሃሎ! ዋዕጺዋ! ሃሎ! ዓንጃል ዋሒድ። ዋ! ዋይ በረ ተዋሪድካ! በል ደሓን። እዚ ኩሉ መንደርጋሕ ዝኾነ ጸርፍስ ንዓይ? በል ደሓን። እንታይ ገብረካ ባዕለይ ኣለኽዎ። ወይለይኸ። ዋ፣ የተሓርገጽ። ኢላ ሰብ ሓሳብ ክርምትኻ ትርአ፣ ተጋጭምካ ትስሕቕ። ወይ፣ ኣታ በጃ ሃይለካ መንገዲ ከይጋጋ ከማን እቲ ቢንቶ ከዓጸዎ። ኣሃ፣ ሓቆም ባዮም ስና ዓሻ ቁሪ ወድኦ ክብሉ። ነይረ ኣብ ውሽጠራ ኣይርከብኒ ዲያስፖራ። እንታይ ማለትካ እዩ? ማለተይ ዶ ዘይዓቕምኻ ምጥማት ይእቱ ናብ ደልሃመት። ንሽቶ? እወ፣ ምሽምሽቲ ርእሲ። ጀበናሲ ንጻሕሊ ጠቃር ኢላታ እዩ ነገሩ። እንታይ ኢልካ ኣፍ ጻሕሊ? ሰሚዕካኒ ኢኻ ዝገንፈለ ጀበና። ንሱ ዶ ዋላ ካልእ ኣለካ? ስቕ ኢልካ ዓፈርፈር ኣይትበል ዓፋሪ። ስምዒ እስኪ እስኺ። ዋ፣ ንሕና ምሳኺ ከለና፣ እሞ ኸኣ ብሑብኪ ተረቢጥና ከለና፣ ንዓና ከሊኽስ ንኣቦ ደም ሓወይ ገለ ክትምስግዮ ገለ ሓሲብኪ? እዋ። ይህ ስለምንታይ? ኣቦ ደም ሓውኻ እኮ ከምዚ ናትካ ተረቢጠ ዶ ተመሲገ፣ ሕብዲ ወላ ጅልዕፍሪት ዝብሎ ናይ ሕማቓትን ሰነፋትን ቋንቋ ዘይኮነ፣ ብውሕዱ ብውሕዱሲ ብጀካ ቋንቋ ኣዲኡ ዓለም ለኻዊ ቋንቋ ዝፈልጥ ርእሲ እዩ ዘለዎ። ስቕ በሊ፣ ስቕ በሊ፣ ስቕ በሊ፣ ተገጢምኪ ኢኺ። ንኣቦ ዶ ዋላ ነቲ ርእሱ ገለ ዘይኮንኩ ደሊኺ፣ ንጉርሹ ኢኺ ደሊኺ፣ ንጉርሹ። ውይ፣ ኣታ ሰብ፣ ካብዞም ናይ ኮንቶሞንቶታት ቋንቋ ተገጢምኪ፣ ተገጢመ፣ ተገጣጢመ ዶ፣ ፍሉስ ዶ ዋላ ጉርሽ ዝብሉ ውጻእ። ንዓኣቶም ግሒፍካ፣ ንርእስኻ ብሉጽ ሓሳባት እሞ ምልኣዮም፣ ብድሕሪኡ ምሳይ መጺእካ ተዛረብ፣ ሓራይ? ስምዒ እስኪ፣ ዲያስፖራ ጥራይ ድዮም ዝጠቅም ቃላትን ብሉጽ ሓሳባትን ዘሎ? ኣብዚ ኸ ከም ዝሓስብ ሰብ የለን? መሊኦም እምበር። እሞ እንታይ ደኣ ትብሊ ኣለኺ? እንታይ እሞ፣ ቅርስስ እንዶ ኮይነ። ንዓይ ግን ከምዞም ከማኻ ኣዝዮም ውሑዳት በርኔንቶታት ጥራሕ ኢኹም ተጋጥሙኒ። ግደፊ ሜሪ፣ ግደፊ ሜሪ፣ ሓምሊ ምስ ጥዕና ሓሸኪ። እይ፣ ሰሚዐካ ሓምልኻ ኺዳ በጃኻ እስከ ግደፈኒ ካልእ ይኣኽለና ኣነ። ሜሪ፣ ኣቲ ሜሪ። ኣንታ ግደፍ እንዶ ኣይትጎታት። ንዓም ምርሓን። ኣንታ ግደፍ ኣይትጎታት። ኣንታ ንዓ ደኣ። ኣንታ እንታይ ኾንካ? ዝባን ሕጊ ብለካ ኣለኹ፣ ኣይትጎታት። እንታይ ኾንካ ትጎታተኒ ዘለኻ? እንታይ ኾንካ? ሕጂ ኮነን ዝባን ሕጊ ምባል፣ እ? እታ ዓንተ ወይ ዝበልካያ ትደግመለይ ዳ ትደግመለይ ዳ? ዝድገም ኣሎ፣ ዘይድገም ከ ኣሎ። ኖ፣ ኖ፣ ድገሞ ደኣ። ኣንታ ኸይኑ ካብ ሞባይልካ ደጊምካ ስማዕ ይብለካ ኣለኹ። ሪከርድ ትገብር ድያ ሞባይልካ? ኣንታ ካብ ኣፍካ ክሰምዖ ስለ ዘለኹ እምበረይ። ንስኻ ደይኮንካን 100 ግዜ እናደወልካ ንዓይ ትርብሸኒ ዝነበርካ። ኣንታ መዓስ እሞ ተቐቢልካኒ? እ? ደጋጊመ ደዊለልካ መዓስ ተቐቢልካኒ? ሕጂ እኮ ብናይ ስራሕተኛታተይ ሞባይል ገይረ ምስ ደወልኩ እኮ ኢኻ ተቐቢልካኒ። ተቐቢልካኒ ጥራይ ደይኮንካ ጸሪፍካኒ ኸኣ መሊሽካ። ኣነ ጸሪፈካ? በል መዓር ለኺኻኒ። ለስ በል፣ ንዓኻ ዘለኪ መዓር ደኣ ካበይ ክርከብ? ዕረ ከለካ ዶ? ዕረ ደኣ ብቦጥ መሊኡ። እሞ ንዓይ ዝበደልካኒ ከይኣኸለካስ ተመሊስካ ኢኻ ክትጸርፈኒ? ሕራይ እሞ እቲ ዝበልኩኻ ንገረኒ። ኣይነግርን ኣታ። እ? ንስኻ ጸሪፍካኒ እኮ እናጓህያኒሲ ተመሊሸ ኸኣ ኣነ ኸኣ ክደግመልካ? ብሕጽር ዝበለ ስለምንታይ ኢኻ ጸሪፍካኒ ጥራይ ንገረኒ። ኣንታ ንስኻ ነዚ በላዒ ዘፍጣጥ፣ እ? ዓሻ፣ ደንቆሮ ዝበልኩኻ ዲኻ ጸርፊ ትሓስቦ ዘለኻ? እሞ ኣይበልኩኻን ጥራይ ከይትብለኒ። እንታይ ኮይነ እየ ኣነ ዝብል ዘይባህረይ? ኣሚንካ? ከም ጸረፍካንስ ኣሚንካኒ? ኣነ ከም ዝበልኩኻ እምበር ከም ጸረፍኩኻስ ኣይኣመንኩን። ከመይ ማለትካ እዩ? ኣንታ ነዚ ዝበልኩኻ ጸርፊ ትብሎ ተሊኻሲ ይብለካ ኣለኹ። ኣነ ጸሪፈካ ዘይኮንኩ ብስምካ እየ ጸዊዐካ። ከማን ሪኢኻ ኣለኻ ኦሆይ ክትብል ይግብኣካ። ወይ ወይለየኸይ! ኣንታ ከመይ ኢልካ ዲኻ ጸጊብካ ዘለኻ? ዋ፣ ኣክንዲ ተጋጊልካ ይቕሬታ ትሓተንስ ተመሊስካ ክትወራዘየለይ ንዓይ? ኣታ እሱ ግደፎ እብለካ ኣለኹ። ጸሪፍካኒ ጸሪፈካ። ሕጂ እንታይ ኮንካ ኢኻ 10 ግዜ እናደወልካ ንዓይ ትርብሸኒ ዘለኻ? እንታይ ከም ዘለኹ ስለ ዝፈለጥካ እሞ መልሲ ስለ ዘይቀረብካ ኢኻ ቴሌፎን ምቕባል ኣቢኻኒ ቀኒኻ ዘለኻ። ኣነ ግዜ ስለ ዘይብለይ እምበር ዝምለስ ጠፊእኒ ኣይኮነን እብለካ ኣለኹ። ናይ ዝኾነ ሕቶ ኸኣ መልሲ ኣለዎ። ግርም፣ ማይ እንዳ መልሰለይ። ሕራይ ሕተት። ኣነ ጎቦ ጫነይ ብልሐይ ብልሒ AI። ይትረፍ ናትካ ናይ ዛህላይ ማህላይ ናይ ሊቃውንቲ ኢና በሃልቲ ሰብ ላዕላይ ታሕታይ ካብ ርእሰይ ዘይኮንኩስ ይምልሰሎም ካብ ጁባይ። ሕጂ ኸኣ ንስኻ ሕተት ተደለኻ ሕተት ሓታታይ ኣነ ኸኣ ክምልሰልካ ሂናይ። ኣየይ! ንዓይ ነንጭዋስ ኣብ ለቆታ ድያ ዝብለት ኣንጭዋ? ምስ ኣንጭዋ ደኣ እንታይ ዘራኽብ ኣለኩም ንስኻ ምስ ጉማሬ ክትብል ዲኻ? ኣንታ ተመን ኣፍካ ሓዝ እብለካ ኣለኹ። ራስ በል። ካብ ዓሻሲ ይብለካ ጎራሕ ምረጽ ኣታ ቡፋሎ። ወ ዋ ኣቲ ዋ ትንዕበለ በያ ትምለሲ። ይህ እንታይ ኮንኪ? ኣነ እኮ ዘረባ ጸሊእ እምበር ተዝፈራሕኩ ይመስል። ኣታ ከመይ ክትፈርሕና? ዓሻ ነፈርሕ እዩ። መን ዓሻ? ንሱ ክትፈልጥ ተደሊኺ ኣብ ሆስፒታል ናይ ልብኺ ክትመርመሪ። ኣታ ኣነ ላገጽ የለኹም መን ዓሻ ብለክ ኣለኹ። ዋ ኣቲ እንድዒ እንድዒ ንምንታይ ግን ካባይ ትሃድሚ ኣለኺ? ንምንታይ እቲ ነገራት ኮፍ ኢላ ዘይንዘራረበሉ? ብዛዕባኡ ዲኺ? ኮፍ ምበሊ። ሕራይ ጽቡቕ። ቀጽሊ። እንታይ ክትብል ደሊኺ? እንታይ ክብለኪ ከም ዘለኹ ስለ ዝጠፍኣኪ ዲኺ ትሓትኒ ዘለኺ ሕጂ? ኡፍ፣ ግደፍዮ ባዕለይ ክጅምረልኪ። ኣነ ንጽቡቕኪ ስለ ዝሓሰብኩ ምስ ኣቦ ደም ሓወይ ከመርዕወኪ ሓሲበ። እሞ ሓሲብኪ እምበር መዓስ ኣብ ፍጻመ ኣብጺሕክዮ? ኣንቲ ሓፍተይ፣ ኣነ እኮ ኣብዚ ጉዳይ እዚ ሰናይ ድሌተይ እየ ዝገልጽ እምበር ወሳኒት ኣይኮንኩን። ከመይ ማለት? ማለተይ ደኣ እሞ ማመት ኣብ ልዕሊ ኣቦ ደም ብዝገበረቶ ሸለልትነት፣ እሞ ድማ ኣብ ልዕሊኣ ዝገበሮ ወፍሪ ተሰናቢዱን ኣንጸርጺሩን ክገድፋ እዩ ዝብል እምነት እዩ ነይርና። እሞ? ንሱ ግና ኩላትና ዘይተጸበናዮን ንኩላትና ዘሰንብድን ውሳነ እዩ ወሲኑ። ከመይ ማለት? ፕሮሰስ ተወዲኡ ከሎ ብሸለልትነታን ሄይ ሄይ ክትብል ንዝቐተለቶ ግዜ ኩሉ ነገር ናብ ድሕሪት ከም ዝመለሰቶ ኣይትረድኦን ጥራይ ከይትብልኒ። እንታይ ዘይርድኦ? ተረዲእዎም ፈረቓን ከማን። እዚ ተፈሊጡ ደኣ እሞ እንታይ ወሲኑ ትብልኒ ኣለኺ? ኡፍ! ብሓጺሩሲ ማመት ብግርህናን በተን ኣብኡ ዝተላለየተን መሓዙታ ተደፋፊኣ እያ ኣብዚ ወዲቓ። እዚ ድማ ንዓይ ጉልቡብ ምረቓ ኢሉና። እንታይ? እንታይ ማለት እዩ ጉልቡብ ምረቓ? ከምዚ ምሽ ኣሎ ንኽጎድኡኻ ኢሎም ዝሓሰብዎስ ግን ንጽቡቕካ ዝኸውን። ከመይ ከመይ ከመይ? እስከ ኣብርህዮ። ኣምላኽ ነዚ ፍጻሜ እዚ ዝፈጠሮ ኣነ ናብ ዓደይ ጠቕሊለ ንኽኣቱ፣ ምስ ማመት ድማ ኣብኡ ኮይንና ሓዳርና ክንገብር፣ ደቅና ድማ ኤርትራዊ ባህሎም ወሪሶም ንኽዓብዩ እየ ዝደሊ በሃላይ እዩ። በል ስማዕ፣ ሕጂ ኣነ ዘረባ ዝበሃል ኣየድልየንን እዩ። እቲ ንጓለይ ንኣቦ ደም ወደይ ከማጽኣልካ ኢልካ ክሳብ ስማ ዝተርፍ ዝገሃጽካኒ ትዝክሮ እንዲኻ? ወይ እቲ ፈቲኻ ረዲኻ ዝገበርካዮ? እንታይ እንታይ ኣይኮንካ እንዳ ኣነ ፈትየ ረድየ ዝገብረልካ? እንተይ ኣነ ደኣ እሞ ናይ መዓልቲ ለሚነካ ዋላ እዚኣ ሃበኒ እዚኣ ግበረለይ ኢለካ ፈል። ኣንታ ዝኣተኻ ይመጻእኻ ኣፍሪስካ። ሃይ እንተ ደኣ እሞ ንጓለይ ውሰዳ። ኣነ ክእክባ? ኣነ በርሀ ዶ? ኣንታ ኣነ ይላገጽ የለኹን። ከምታ ቃል ዝኣተኻያ እዚ ንኣቦ ደም ወድኻ ዝገበርካ ጌርካ እመኖ እብለካ ኣለኹ። ኣታ ኣነ ለሚነዮ ፈፈው ኢለ ለሚነ ንሱ ግና ዕጭ ኢሉ ኣቕብጭኒ። እንታይ ቀርጭዎ? ዋ፣ ካባና ንላዕሊ ለቢሙ። ዋ፣ እሞ ንስኻ ተቐቢልካዮ? እወ፣ ኣነ ክብሎ ዝግባኣኒ ንሱ ተመሊሱ ምሂሩኒ። ከመይ ማለት? ትርጉም ቃል ኪዳንን እምነትን ማሕላን ነጊሩኒ። በል ሕራይ፣ እቲ ኩሉ ልዕሌኻ ዝገበርክዎ ወፍሪ፣ ገንዘበይ እርይ ቁጽር ኣቢልካ ጥራይ ኣረክበኒ። ምለሰለይ፣ ኣንታ መዓስ ኢኻ ንስኻ ትልብም? ኣነ ይላገጽ የለኹን። ዝብለካ ዘለኹ ትገብረኒ ዲኻ ኣይትገብረኒ? በል እብለካ ኣለኹ። እቲ መግቢ ካብ ዓይኒ ምድሪ ናይ ቤት መግቢ፣ እቲ ዝሰተናዮ መስተ ኸኣ ካብ ሽቓቕ ናይ ቤት መስተ ኬድካ ሕፍሶ። እሺ፣ ኣነ ንስኻ? እሞ ዝተፈራረምናሉ ወይ ሳምዕ ዝገበርናሉ ወረቐት እንተሊካ ኸኣ ኬድካ እንዳ ዱማንዳ ኣጽሒፍካ ቤት ፍርዲ ክሰስ እብለካ ኣለኹ። በል ደሓን። ኣነ ዝገበርኩ ገይረ ገንዘበይ ብኸመይ ይረኽቦሲ ከርእየካ እየ ደሓን። ኣነ እውን ክጽበየካ እየ። ከርእየካ እየ እብለካ ኣለኹ። ኣነ እውን ክርእየካ እየ እብለካ ኣለኹ። ዋዕ! ኣነ በርሀ ኣነስ ብለካ ገንዘበይ ተዘሚተ ስቕ ድብል ተይኮይነሲ ሰብኣይ ኣይኮንኩን ብለካ ኣለኹ። ኣታ ተበትቢት ኣይትበል እስኻ፣ ከምዚ ናይ ነርሽ ርኢኻ ናይ ነብሪ ንሓሪስ ዝብትብቶ ኣነ ኸኣ ንዓኻ ከምዚ ገይረ በትቢተ ተጻዊተልካ እየ እብለካ ኣለኹ። ዋዛ ኣይኮንኩን በርሀ ከርእየካ እየ ደሓን። ከይድ ሕራይ እብለካ ኣለኹ። ወይ ገና እብለካ ኣለኹ ከም ፈርሲ። ደሓን። ኣለኹ ደምካ ርኢኻ ኣውፂአ መፅኤካ እየ። ከርእየካ እየ ደሓን። ወ ፋዝራ። ውይ ኣታ ኣቦ ደም ሓውኹስ ከምዚ ዓይነት ርእሲ እዩ ዘለዎ? ክገርመኪ እዩ። ፍጹም ዘይተጸበኽዎ ናብ ርእሰይ ዘይነበረ መልሲ እኮ እዩ። ክገርመኪ ካብ ኩሎም ስድራና ብጀካ ሄለን ዝተቐበሎ ከማን የለን። ኣቲ ዊንታ፣ እሞ ኣነ ደኣ ስቕ ኢለ ተቐይመልኪ ነይረ። እቲ ጉልቡብ ምርቓ ዝበልክዮ ኸኣ ናብኡ ዘይኮነ ናባይ ወሪዱ። ንዑ ደኣ ዝተጎልበበ ዝተደጎለ ረመጽ ሓው እኳ እዩ ተኻዒዎ። ከመይ ማለት እዩ? ማለተይሲ ኣነ ምስ ከምዚ ዓይነት ኣተሓሳስባ ዘለዎ ሰብ ንኸይነብር ውጻእ መዓት ኮይነ ወጽየ። ንሱ ግና ካብ ሎሚ ዝነቀወ ዝብኢ ነየቐንየኒ ዝብል ምስላ ኣብ ልዕሊኡ ክፍጸም እዩ። ማመት ደም ከተንብዖ እያ። ኣታ ኣቦ ደም ሓወይ እንታይ እዩ ኮይኑ እንድዒ? ዋ፣ እቲ ቀደም እኮ ከምዚ ኣይነበረን። ውይ፣ ፈንፊነዮ እኮ እየ። ሓቅኺ እወ ትፍንፍንዮ። ዋ፣ ስደት ኣይደልን እየ ብዚ ምንባር ሕሸኒ ምባሉ ዲኺ? ዘይኮነ፣ ስደት ደኣ ልዕለይ ይጸልኦ ዶ ነይሩ እዩ? ካልእ ደሞ እንታይ? ንኸምዚ ዝገበረቶ ይቕሬታ ዝብል ሰብ ጥዑይ ኣእምሮ ኢልካ ክትሓስብ ብፍጹም እዩ ዘይከኣል። ስለዚ ኣቦ ደም ሓውኹም ናብዚ ምጺኹም ክልተ ሸውዓተ ማጨሎት ምሕጻብ ከድልየኩም እዩ። ሕራይ? እንድዒ ጓለይ፣ ኣነስ ክሳብ ሕጂ ብሕልሚ ዘለኹ ከም ዘይተበራበርኩ ገለ ኮይኑ እዩ ዝስምዓኒ ዘሎ። ደሓን፣ ደሓን። እዚ ኩሉ ዝበልክኒ ከም ሓቂ ገይረ ወሲደ፣ ሕጂ ንስኺ ዝተጋገኽዮ ጌጋ ክነግረኪ። እዋ፣ ኣነ ደኣ እሞ እንታይ ገይረኪ? መሲሉኒ ጽቡቕ ክሓሲበ። ደሓር ከኣ ኣነ ደፋፋኢት ናይቲ ጉዳይ እምበር ወሳኒት ኣይኮንኩን። ኣይከውንን እዩ ምስ ተባሃልኩ ድማ ኣስታሕሚለ። እሞ እቲ ዘጋጠመ ምስ ኣጋጠመስ ኣብ ክንዲ ትነግርኒ ንምንታይ ካባይ ትሃድሚ? ንምንታይ ቴሌፎን ምቕባል ትኣብይኒ? እንድዒ ጓለይ፣ እዚ ኩሉ ተሃራሪፈክስ እቲ ጉዳይ ከኣ ናብ ዘይተደልየ ኣንፈት ክኸይድ ምጀመረ። ዋ፣ ከመይ ኢለ እሞ ገጽ ክኽረ ተሰኪፈ በቃ። እሞ እዚ እኮ ናብ ዝገደደ ባእስን ጽልእን እዩ ዘምርሕ እምበር መፍትሒ ድዩ? እዛ ትብልያ ዘለኺ ዋላ ጌጋ ትኹን ኣብታ ሽዓ ዝተራእየትኒ ኣማራጺ ግን እዚኣ እያ። ይገርም እዩ። ብዙሓት ጉዳያት ኣነ ኣብ ጣውላ ኮፍ ኢልካ ብልዝብን ምርዳእን ምፍታሕሲ ናብ ዓቢ ጽልእን ጎነጽን የምርሕ ምዃኑ እኮ እዩ። ክላ፣ እዚ ግዳ ናይ ውልቀ ሰባት፣ ናይ ፋሚሊ፣ ናይ ሕብረተሰብ፣ ናይ ቀቢላ፣ ናይ እንዳ ዋይ፣ እንታይ ናብኡ ከደኪ? ወላ ሃገራት እውን። እሞ ሓቅኺ። ሕጂ ግና ብሰንኪ እቲ ኣቐዲምኪ እቲ ውጽኢት ዘይምንጋርኪ ኣብ ልዕለይ ዓቢ ጉድኣት ወሪዱ ኣሎ። ከመይ? ኢሂ ተኾንኪ? ንባባ ይኹን ነቶም ዘይትምርዓዉ እናበሉ ዝርብሹኒ ዝነበሩ ቤተሰብ፣ ኣነ መልሲ ረኺበ ኢለ ብኹርዓት ክምርዖ ኢለ ነጊረዮምሲ፣ ሕጂ እንታይ እየ ክብሎም? ዋ፣ ኣቲ ሜሪ፣ ንኹሉ ሰብ ዲኺ ንኣቦ ዶም ናይ ደገ ክምርዖ እየ እንዳበልኪ ነጊርኪ ዋላ ነቦይ ዓንዳይ? ኣንቲ ዋላ ስሙ ይንገሮ፣ ሓደ ከመይ ዝኣመሰለ ጥዑይ፣ ለባም፣ ሃብታም፣ ንዓይ ኮይኑ ንስድራይ፣ ካብኡ ሓሊፉ ድማ ንቤተሰበይ ዓንዲ ክኸውን ዝኽእል ናይ ደገ ዲያስፖራ ረኺበ ኢለዮምሲ፣ ሕጂ እንታይ እየ ክብሎም? ኢሂ፣ ኣይደልየክን እየ ኢሉኒ ክብሎም? ተፈንፊነ ክብሎም ማለት ድዩ? ኣቲ ሜሪ ሓፍተይ ክሳብ ክንድኡ ድዩ? እዋ፣ ካብ ኩሉ ዝገደደ ድማ ነቲ ኣዝየ ዝጸልኦ ዝነበርኩ ናብራ ስደት ሕጂ ኣመና ብሂገዮ። ከመይ ማለትኪ ኢሂ? ነቶም ሕጂ ደኣ ኦሮማይ ሓደ እግረይ ናብ ደገ ረጊጹ እዩ። ድሕሪ ቁሩብ ግዜ ኣብዚ ኣይትርእዩንን ኢኹም። ድሕሪ ቁሩብ ዓመታት ድማ ዲያስፖራ ኮይነ ናብዚ ክምለስ እየ ዝብሎም ዝነበርኩሲ፣ ሕጂ እንታይ እየ ክብሎም? ወረ ከመይ ኣቢለ እየ ዓይኖም ክርኢ? ወይ ጆሲ። ኣቲ ሽፍታ። ደሓን ዶ? ዘይትረኣይ። ዋ፣ መልኣኽ ትረኣይ። ዋ፣ ጓል ኣንስተይቲ መልኣኽ እሞ ዘየላ። ኣብዚኣ ስረቲዕኻኒ እምበርከ፣ ኣነሲ ምልእቲ ሰብ ዘይኣኸልኩስ መልኣኽካ ሚካኤል ኣቦይ ኣይትሓዘለይ። ኣሽኮርና መሓዛኸ ከመይ ኣላ? መን? መቸም ምልላይ ኣቢኽና ኢኺ። ሜሪ፣ ኣንታ እንታይ ኢኻ ንስኻ መንእሰይ ደይኮንካን ባዕልኻ ዘይትላለያ? ሎሚ ኸ ከምኡ ኣሎ ድዩ? ኣቲ እታ መጀመርያ ሰላም ምብሃል እምበር ብድሕሪ ደኣ ከሐጉሰኪ እንደ። እዋ፣ ንስኻ እምበር ኣነ እንታይ ኮይነ እየ እባ ዝተሓጎስኩ? ሓውኺ ስለ ዝኾንኩ። በል ሕራይ ተሓጒሰ ኣለኹ። በል እሞ ክገድፈካ። ሞ፣ ኧረ፣ ቻው። በቃ። ዊንታ፣ ምሳይ ኣለኺ ዶ? እዋ፣ ኣለኹ። እንታይ መሲሉ? ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኸቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም። ሪታ፣ እንታይ ደኣ ኣብቲ ዓውዲ ስፖርት ደኣ፣ እ? ናይ በርሄን ደቦጭን ቦክስ ግጥም ኣብ ቦቸፊልያ ኣሎ ዝብል ወፂኡ ደሎ። ወይለይ ባባ፣ እንታይ ደኣ ስራሕ የለን? ኣታ ብሓሳባት ምስራሕ ስኢነ እምበር፣ ማ ስራሕ ደኣ መሊኡ። እሂ። እቲ በርሄ ዘፍጣጥ ከብዲ ቦጥሲ ንሱ ክድውል፣ ኣነ ክዓጹ ክንረባረብ፣ ሕጂ ሃንደበት መጺኡ ናብታ ስራሕ ብለካ ኣለኹ፣ ለካ ባቢሉ ኢንች ከፈንጭ ሒዝኒ። እሂ፣ እንታይ እዮም ኮይኖም? ንኣቦዶም ሓውኻ ዶ፣ ጓል በርሄ ከምጻለይ ሓሰብኩ። እሂ እሞ? እንታይ እሞ ደኣ? እ? ንሱ ከቀባጥር ኢሉ ይብለካ ኣለኹ፣ ክልተ ቅነ ምልእቲ ብሜስን ዝሕላን ቁልዋን ምሱቃን ኣለካ ይብለካ ኣለኹ። እዛ ጽሩይ ከስትየኒ እዩ ቀድሚ። እሂ እሞ ተቐነየካ። ሕጂ ሲ እታ መብጽዓኻ ስለ ዘይፈጸምካ፣ ወይ ወድኻ ንጓለይ፣ ወይ ድማ እተን ኩለን ዘጥፋእኩልካ ገንዘብ ንሰን ምለሰ ንብል ኣሎ። ዋ! ዋ! እቲ ባዕሉ ፈትዩ ረድዩ ዝገበሮስ ምለሰ ንብለካ ኣሎ? በርሄ ቆርማድ ደኣ ካብ መዓስ ፈትዩ ጋብዝ? እዚ ቆጥብ ዝበለት ገንዘብሲ ናብ ረብሓ እኳ እያ። ሕጂ ንሱ ነተን ገንዘብ ንዓይ ከውፅኣለይ ከሎ ምስ መርዓቱ ርኢኻ ምስ ሓዳስ ተላዚቡ እንዲ ዝኩሉ ገንዘብ የውፅኦ ነይሩ። ሕጂ ንሱ እታ ጉዳይ ስለ ትፈልጦ፣ እዘን ገንዘብ እዚአን ናብታ ጁባይ ምለሰን ይብል ኣሎ። ንሳ ከዓ ትፈልጦ እያ፣ ካብ ስሪኡ ፈሸኽ ፈሸኽ እያ ተብሎ። ኣብ ስሪኡ ምሻን ገዲፋ ዋላ ኣብ ስሪኡ ደይተጻሕጾ? እንዳፈከረ ድቃስ ከሊእኒ ኣሎ። ወይ ከየጋግየኒ፣ ወይ ድማ ጽባሕ ንጎ ርኢኻ ናብ ምድሪ ዛዕ ከየብለኒ፣ እዚኣ ገለ ግበር እብለካ ኣለኹ። ኪድ እንዳ ክሰስ በሎ። ፈትዩ ረድዩ ዝገበሮ ምለሶ ዝብል ሕጊ ተሎ ኸኣ ንሪኦ። መን ናብ ሕጊ ከብጽሓኒ? ቅድሚ ሕጊ ዝብለካ ኣለኹ፣ ስጋይ ሓጊሒጉ ከይስጥየኒ ገለ ግበር እብለካ ኣለኹ። ወይ ባባ። እንታይ ኾንካ? መፈሪሕካ ኢኻ። ኣታ፣ እንታይ ምፍራሕ? ፍርሕን ጥንቃቐን ባፈላለዮም እብለካ ኣለኹ። ኣነ ጽባሕ ንጎ ንዓኹም ኣብ ደም ከየእትወኩም ከ ሕጂ ዝዛረበካ ዘለኹ። ናይ ብሓቂ ኸ ድያ? ኣይትሕለሞ እብለካ ኣለኹ። እንታይ ካልኣይ ግዜ ዘረባ ኣድልየካሉ እዚ? ግን ባሲ መዓልቱ ምዃኑ ኸኣ ፍለጥ። ኣሃ፣ እሞ ቁሩብ፣ ቁሩብ ስጋእሲ ኣለካ ማለት እዩ። ከመይ ኢላ? እዚ እኮ ዱማ ይብለካ ኣለኹ። ዱማ ኸኣ ተወደቕካዮ ወየ፣ ተወደቐካ ወየ። ዱማ ከምዚ ጌርካ ክትዓትሮ ነለካ፣ እዚኣ በላ፣ እዚኣ ዱማ። ከምዚኣ ጌርካ ክትዓትሮ ሲ፣ ከመይ ጌርካ ክትክእል ይብለካ ኣለኹ። ኣይከኣልን። ዋይ ባባ፣ ደሓን፣ ደሓን ተረዲኤካ ኣለኹ። ሕማም ተዝሪጥ ትቀላቐለካ ኣሎ። እንታይ? ተዝሪጥ ደኣ ተስሪጥ። ኣነ ዶበጭ ኣባ ዳሕሪ፣ ንጸላእየይ ጓህሪ፣ ንፈታውየይ ፍቕሪ። ወስ ንዝበለ ርኢኻ ኣለኻ ኣእጋሩ ሰባሪ፣ ብሒም ንዝበለ መልሓሱ ቀምራሪ፣ ንበርሀ ዓፋሪ፣ ንበርሀ ፈካሪ፣ ታሪኽ ጎልያድን ዳዊትን ኣዘካሪ። ይምጽኣን ደሞ ርኢኻ ኣለኻ ዱማ ዝነበረ ክቕይሩ ናብ ረ፣ ሩ፣ ሪ። ታው፣ ኣይትብል፣ ኣይትበልዝን። ክባስ ርኢኻ ኣይትፈልጥ ዲኻ? ከውድቕ ዛዕ ከብሎ ማይ ርኢኻ ኣይትፈልጥ ዲኻ? በቃ፣ በል ነጊረካ ኣለኹ። ነዚ ርኢኻ ኣብታ ስርሐይ ምሽ መጺእኒ፣ ኣነ ኸዓ ኣብታ ስርሑ ኣብታ ጋራጅ ከይደ ርኢኻ ምስ ተሓጺን፣ ኣብኡ ከምዚ ገይረ ክሕውሶ የብለካ ኣለኹ። ከም ገለ ግን ከይመጽእ ግን ባዕልኻ ከልክሎ፣ ውሕጅ እንድዩ፣ ከልክሎ ኢኻ። ዋ። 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 ጆስ ዓይነይ፣ ምሽ ትፈልጥ ኢኻ ኣነ ናይ ባራ ሕማም ምኻድ ልዕሊ ሕማም ዕቡድ ከልቢ ከም ዘዕብደኒ ትግጥመኒ ኢኻ ምሽ? ፈልጠኪ። ይትረፍ ኣነ ጭሩ ከማን ትግጥመኪ። በል ሕጂ ኸኣ ሜር መሓዘይ፣ ነዚ ሕማመይ ኣብ ስትረፍ ብዘብል ናይ ባራ ብምኻድ ሕማም ተለኺፋ ኣለኹ። ናይ ብሓቂ ኸዲኺ? ከመይ ኢሉ? ምሽ ኣለካ ለባም ክጋገስ መራግእቲ ነይገድፍ ድዮም ዝብሉ? እወ። በቃ ሃማን ቀልባን ናይ ባራ እያ ኮይና ዘላ። እዋይ ጓል ደቦጭ። ለኪምክያ ማለት እዩ። መን ኢልካ? እዙስ ሕማም ውሽጣ እዩ። ባዕላ ብኢዳ ብዘይጨበጠቶ ነገር፣ ኣነ ናይ ባራ ሰብኣይ ረኺበ፣ ኦሮማይ ድሕሪ ሕጂ ዲያስፖራ ናይ ምዃን ሕልመይ 100 ካብ 100 ዝተረጋገጸ ኢላ ንኹሎም ቤተሰባ፣ ኣዝማዳ፣ ጎረባብታ ነጊራ። እቲ ጉዳይ ምስ ፈሸለ ኣይንርኣዮ፣ ክትሕነቕ እያ ደልያ፣ ክትሕነቕ። ከመይ ማለትኪ? ሕጂ እሞ ይትረፍ ናይ ባራ ሰብኣይሲ፣ ሰብኣይ ከማን ስኢና ክልተ ክሳራ ኮይንዋ ኣሎ እብለካ። እሂ እሞ ሕጂ ኣነ? ሕጂ ደኣ እሞ ከምቲ ደዊለ ዝሓከኹኻ። እንታይ ደ ኢልክኒ ኢኺ? ናይ ባራ መሲልካ ምጻእ እሞ ምስታ ትፈትዋ ከላልየካ ኢኺ ኢልክኒ። እሂ እሞ እንታይ ከፊእካ? ንሜሪ ናይ ባራ መሲልካ ትቃጠባ። ናይ ሎካል ምዃነይ ምስ ፈለጠት ደሓር ናብ ዝገደደ ሽግር ከተስጥመኒ? ኣታ ተኾንካ ኢኻ። ዋ፣ ዘይከውን ባይዛረብ። ደሓር ከኣ ከምዚ ዘለኻዮሲ መን እሞ ናይ ሎካል ክብለካ? ትርድእኒ የለኽን። መቸም ንቑሩብ መዓልታት እምበር ንሓዋሩ ከሽክዓ ከም ዘይክእል ንስኺ እውን ትፈልጢ ኢኺ። ኣታ እወ ንሱ ደኣ፣ ንሳ እውን እኮ ንገለ መዓልታት ኣብ ገዛውታ፣ ኣብ ገዛኣ ሶቶ ብራሽ ሒዛ ዘወርወር ክትብል እሞ፣ ደሓር እቲ ዝበለቶ ሓቂ ምዃኑ ምስ ኣመስከረት፣ ሞት ከም ኣዴና ሄዋን እያ ትብል ዘላ። እንታይ ማለት እዩ ሞት ከም ኣዴና ሄዋን? ደሓር ደኣ እሞ ዝኾነ ምኽንያት ተምጽእ። ንኣብነት ኣይተረዳዳእናን፣ ጸሊኤዮ፣ ኣብ ባራ ኸኣ ቆልዑትን ሰበይትን ጸኒሖሞ ትብል። ብፍላይ ከምዚኣ ተልካ ኸ ኩሉ ሰብ እዩ ዝኣምነካ። ሳስ ሓቂ። ክንደይ ደን ብኸምዚኣ ዝድርበሻ ዘለዋ? ካልእ እውን ኣሎ። ኣብዚ ኮይንና ኢና ሓዳርና ንገብር፣ ኣይወስደክን ኢልኒ። ኣብዚ ምዃነይ ዘይተርፈኒ ደኣ እሞ ምሳይ ዝቕመጥ ዘይሕሸኒ ኢለ ክትብል ትኽእል እያ። ግን ስምዒ እንዶ ጓል ደቦጭ። ሕጂ ኣነስ ኣብዛ ጉዳይ እዚኣስ እንታይ እዩ ረብሓይ? ረብሓኻ ዶ? ኣነ ሽወያ ጉርሽ ከእድየካ እየ። ድሓር ከኣ እዚ ኩሉ መሽክላ ብኣይ ዝመጽእ ስለ ዝኾነ፣ ምሕዝነትናን ምሕዝነት ወለድናን ኣብ ሓደጋ ከይኣቱ ክትከላኸለለይ እየ ደልየ። ብቻኻ። ኣቲ ጓል ደቦጭ? ብዛዕባ ጉርሽ እሞ ርሂጸ ከም ዝበልዕ ፍለጢ። እዚ ኩሉ ኬፍ ትህበኒ እያ እንዳበልኩ ኸኣስ ከተጽልእኒ ደሊኺ ምሽ? ዋ! ካብ ድሕሪ ሕጂ እሞ ሜሪ ንናይ ሎካ ዝጥምታ ዓይኒ የብላን እንድዩ ቅበጻ። ኣብዚ ኮይና ከተፍቅረካ እሞ ከይትሓስቦ፣ ከይትሓስቦ። እሞ ደሓር ከ? እቲ ውዲት ምስ ፈለጠቶ ኸ? ምሳኺ እውን ንሓዋሩ እኮ ክትባተኸ። ደሓን ደሓን ምሳይሲ ትባተኽን እያ። ደሓር ከኣ ጎቦ ጎቦ ገይረ እኮ ሓኪየ እየ። ነዚ ዝበልክዮ ከተእምንሲ ከምዞም ናይ ሎካል ከለዉ ናይ ባራ ዝመስሉ እንተሓዝኪ ኸ ኢለያ። እውይ ኣቲ በይ እሞ ክረኽበኩ እያ ኢላትኒ። ስለዚ ሕጂ ኣነስ መሳርሒ ተፈሪደ ሓቀይ? ውይ ኣታ ጆሲ ዓይነይ እንታይ ደኣ ኾንካ? ንስኻ ንሕጂ ተወፊኻለይ ኣለኻ። ኣነ ኸኣ ዝኾነ ነገር ተሎ ኸኣ ውፍየልካ። ሕራይ ደሓን በሊ። እንታይ እሞ ክንብለኪ ጓል ደቦጭ እንዲኺ። በጃኻ ግን ሕጂ ጽቡቕ ጌርካ ተዋሳእ ኣኹርዓኒ። በቃ ኩርዕርዕ እናልካ በጃኻ ሕራይ። ብዛዕባኡ እሞ ኣይትጠራጠሪ። ደይ ዘይንኽፈል ኮይንና እምበር ኣብዛ ለኽባጥ ዓለም እንዳተዋሳእና ኢና ንነብር ዘለና። ሼክስፒር እውን እኮ ዓለም ናይ ትያትር መድረኽ ክትከውን ከላ ደቂ ሰባት ድማ ተዋሳእታ ኢና እዩ ዝብል። ግና ዘምሕረሉን ዘየምሕረሉን ኣሎ እኳ። ሕጂ እንድሕር ኣምሒርልካ ፕሮሚስ እብለካ ኣለኹ። ሓደ ዳይሬክተር ኣሎ መሓዛይ ከላልየካ እዩ። ሜሪ መሓዛይ። ሃይ። በሊ፣ እዚ ድማ ዮሴፍ ይበሃል። ግን ጆሲ ኢልካ ከም ትጽውዕዮ ግጥም ስለ ዝኾነ ጆሲ ኢለ ከላለየኪ። ሕራይ ጽቡቕ። ስመይ እውን ዊንታ ነጊራትካ ትኸውን። ሜሪ ዓንዳ እየ ዝበሃል። ኣበይ ሃገር ኢኻ ደኣ ትቕመጥ? ኣነ ኣብ ሕቡራት መንግስታት ኣሜሪካ ኣብ ኖርዝ ካሮላይና፣ ካብ ቨርጂንያ ክንደይ ኪሎ ሜትር ይኸውን ዊንታ? እዋ፣ ንዊንታ ደኣ ካብታ ናይ ሕልምኻ ከተማ ላስ ቬጋስ ክንደይ ኪሎ ሜትር ርሒቓ ትርከብ ኢልካ ኢኻ ትሓታ። ምኽንያቱ ብማኪና ዘዊራ ኣብ ክንደይ ክትበጽሓኒ ከም ትኽእል እዩ ዘገድሳ። ሓቃ ኣላ እዛ መሓዛይ መዓረይ። ምስ መሓዛይ ነዊሕ ክንፈላለ ኣይንደልን ኢና። ደሓን ቀስ ኢልና ናብቲ መሓዛኺ ዘላቶ ክንግዕዝ ንኽእል ኢና። እዋ፣ ጂኦግራፊ መምህር ዲኻ? ዋይ፣ ዋይ ከምኡ ኢልክኒ? ማለተይሲ፣ ኣነ ሓንቲ ሕቶ ሓቲተካ፣ ንስኻ ግን ኣብ ክንዲ ብሲምፕል ኣብ ካሮላይና እየ ዝቕመጥ ትብልሲ፣ ሃለውለው ክትብል ጸኒሕካ። What? What does it mean ሃለውለው? ሃለውለው? ኣይፈለጥኳን እዛ ቃል። ሃለውለውለውለው ደኣ ኣብ ማርካቶ ዓረብያ ሒዙ ኮለል እናበለ ዝሰርሕ ርሂጸ ብላዕ ማለት እየ። እውይ ዊንታ፣ ምሽ ኢለኪ ትፈልጥኒ ኢኺ ማለት እዩ። እፈልጠካ እወ። ንስኻ ካሮላይና ዘይኮንካ ገዛ ብርሃኑ ኢኻ ትቕመጥ። እውይ፣ ዋላ ገዛና ፈሊጣቶ። ገዛውትኻ ዘይኮነ እንኮላይ ገዛኻ እውን እፈልጦ እየ። ንስኻ ጎረቤት ዮሳን መሓዛይ እንዲኻ። እውይ ፍሽለት። ኢለኩ እኮ ነይረ። ኣታ ኺድ ሰነፍ እናበልካ ደኣ ክትግጥመካ እያ እምበር እንታይ ደኣ። ዋ፣ ጓል ደቦጭ። እውን እኮ ነብስኻ ስለ ትፈልጥ ኢኻ የምሕረለይ ድዩ ዝበልካ? ኣነ እየ ጌገኛ። ሄና እሞ ትጸርፍዮ። ብቻኺ ሜሪ መሓዘይ በጃኺ ይቕረ በልለይ። ካልኣይ ግዜ ድብድለኪ ዘለኹ፣ ሕጂ እኮ ክንደየናይ ይቕረ ከይትብልለይ። ግን ሓደ ነገር ክትፈልጥዮ ዘለኪ፣ እዚ ኩሉ ኣነ ንዓኺ ካስ ኢለ ዝገበርክዎ ኣይኮነን። በጃኺ ተረድእለይ። ሓቂ ኣላ። ዋላ ኣነ ይቕሬታ። ሜሪ ሓፍተይ፣ እታ ናይ መጀመርታ ጌጋ ንኣቦ ዶም ሓወይ ከመርዕወኪ ኢለ ኣብ ዘይሓሳብክን ኣብ ዘይመደብክን ዘእተኹኺ እዩ። ንዓኣ ክእርም ኢለ ኸኣ ካብ ዝነኣሰ ናብ ዝዓበየ ጌጋ ከይደ። ሕጂ ግን ገጽ ክርኢ ይክእል። ዋ! ኮፍ በሊ እሞ፣ ኮፍ በሊ፣ ኮፍ በሊ። ዊንታ፣ ንዓይ እውን ክርድኣኒ እዩ። ወላ ናይ ደገ ይኹን ግን ናይ ደገ ዝመስል ሰብ ኣምጺና፣ ነዚ ኣብ ስድራኺ ተፈጢሩ ዘሎ ሃዋህው ከነዝሕሎ ክንፍትን ኢና ኢልኪ እኮ ኣንፊትክለይ ነይርኪ ኢኺ። ኣነ ደኣ እሞ ናይቲ ዝጎዳእኹኺ ክኽሕሰኪ እኮ እየ ሓሲበ። ግን እንድዒ እንታይ ምዃኑ ኩሉ ነገር ንዓይ ይፈሽለኒ ኣሎ። እዚኣ እሞ ኣይፈሸለትክን፣ እኳ ደኣ ተዓዊትኪ ኢኺ። መልኣኽ ልበይ ናብኡ መሪሑ ወሲዱኪ። ከመይ ማለትኪ? ተረዳኒ። እዚ ጀሲ ኩሉ ግዜ ኣብ ማርካቶ ክሰርሕ እየ ዝሪኦ። ከምዞም ገለ ገለ ክልምኑ፣ ገንዘብ ስደዱልና ክብሉ ቅጭእ ዘይብሎም፣ ግና ስራሕ ክሰርሑ ዘሕፍሮም ሕማቓት መንእሰያት ዘይምዃኑ ብጣዕሚ እዩ ገሪሙኒ። ነዊሕ እዋን ድማ ተኸታቲለዮ እየ። እወ ሓቅኺ፣ ፈታዊ ስራሕ እየ። ኣነ እውን እኮ ርእየኪ ነይረ እየ። ግና ከምዚ ከማኺ ዝኣመሰላ ደቂ ኣንስትዮ ዘስተውዕላለይ ስለ ዘይመስለኒ እምበር፣ ናይ እንዳ በረኸት በዓል ድኳን ዓሚል እንዲኺ። እወ፣ ንበረኸት እውን ከይፈልጠኒ እናተጠንቀቕኩ፣ ብተዘዋዋሪ መንገዲ እንዳሓተትኩ፣ ብዛዕባኻ ብዙሕ ኢንፎርሜሽን ኣኪበ እየ። ዋ፣ ማዕረ ክንድኡ? ወረ ጎረቤት ንዮሰን መሓዛይ ምዃኑ ምስ ፈለጥኩ፣ ብዛዕባኡ ኩሉ ሓበሬታ፣ ማለት ካብ ዝኾነ ይኹን ወልፊ ናጻ፣ ቀንዲ ድማ ፈታዊ ኣዲኡ ምዃኑ ምስ ነገረትኒ፣ ተመንየዮ እየ። ስለምንታይ ግን ነታ ብፍላይ ፈታዊ ኣዲኡ ትብል ጸቒጥክላ? ዊንታ፣ ኣዲኡ ዝፈቱ ወዲ እኮ ሰበይቱ ከም ዘፍቅር ኣይትጠራጠሪ። እወ ሓቃ፣ ነቦኣ ትፈቱ ጓል እውን ንሰብኣያ ተፍቅር እያ እዩ ዝበሃል። ዋ፣ ኣንታ ከመይ ዓይነት ኣጋጣሚ ደኣሉ እዚ? ሜሪ መሓዛይ እውን እኮ ነቦኣ ትፈቱ ጥራይ ዘይኮነሲ ከም በዓልቲ ቤቶምን ጓሎምን ኮይና እኮ እያ ትናብዮም። ኣይኣምንን እየ፣ ዋላ ኣነ እኳ። ደሓን ደሓን፣ ንስኻ ስቕ በል፣ ባዕለይ ክርዳእ እየ። ሜሪ መሓዛይ፣ ጆሲ ካብ ቀደም እዩ ተመንየኪ። ኣነ እኮ መደብኪ ስለ ዘይፈለጥኩ እየ ዘይነገርኩኺ። እምበር ክንደይ ግዜ ድዩ ኣላልየኒ ኢሉኒ መሲልኪ? ሪሊ? ኣብ ቅድሚ ኣምላኽ። ናይ ብሓቂ ዲኺ? ግና ነዚ ኩሉ ትዕዝብተይ ተፍርስ ፍጻመ ሕጂ መጽያ። እህ፣ ስለምንታይ? ኣነ ልዕሊ ኩሉ ነገር ሓሳዊ ሰብ እየ ዝጸልእ። ዘይንሱ ኮይኑ ክነብር ዝደሊ ድማ እፍንፍኖ። እሞ ሕጂ እንታይ ኢኺ ትብሊ ደሊኺ? ጆሲ፣ ንምንታይ ዘይንስኻ መሲልካ ክትቀርበኒ ፈቲንካ? ውይ ኣቲ ሜሪ መሓዛይ በጃኺ ንዑ ትዛረብዮ። ኣነ እየ ገዲደዮ። ኢሂ፣ ብነብሱ ዘይተኣማመን፣ ዝተባህሎ ጥራይ ዝገብር፣ ብሰብ ዝምራሕ ድኹም ሰብ ድዩ? ኣይኮንኩን። ቀዲምክኒ ደኣ እምበር፣ እዛ ዊንታ ዝሃበትኒ ተልእኾ ከም መቀራረቢት ተጠቒመ፣ ኣብ ሓደ ነገር ከይበጻሕና ከለና እቲ ሓቂ ክነግረኪ እሞ፣ ብድሕሪኡ ምርጫኺ ክትወስዲ እየ ሓሲበ ነይረ። ሓቁ እዩ እመንዮ። ጆሲ ንጹህ ሰብ እዩ። ደሓን፣ ንኽኣምነካ ቁሩብ ግዜ ምውሳድ ከድልየኒ እዩ። ግና ሕጂ ሓንቲ ነገር እየ ተዓዚበ። ንሳ ድማ ሓሲኻ ከም ዘይትኽእሎ። ሓስዩ ዘይክእሎ ሰብ ድማ ሓቀኛ ሰብ እዩ ማለት እዩ። ቤላ እምበር። እሞ እንታይ ደኣ እዩ ምርጫኺ ሕጂ? ጆሲ፣ ከይተሃወኽና ቁሩብ ዶ ንመዛዘን? እዛ ኣበሃህላኺ ንባዕላ ንምርጫይ ነዳዲ ወሲኻትሉ ኣላ። ንዓይ እውን እዛ ዝበልካኒ ዘረባ ካብ ናትካ ከም ዝስማዓኒ ገይራትኒ ኣላ። ናይ ብሓቂ። መጽሓፍ ጥበብ ምልኣት ህይወት። ትርጉም ህይወት እንታይ እዩ? እቲ ዕላማ ንነዊሕ ዓመታት ምንባር ጥራይ ድዩ ዋላስ ካልእ ካብዚ ዝዓቢ ዕላማ ኣሎ እዩ? ስለምንታይ ገለገለ ሰባት እንታይ ከም ዝደልዩ ብምፍላጥ ትርጉም ዘለዎ ህይወት ዝነብሩን ካልኦት ግና ድንግርግር ዝብሎምን? ናይ ህይወት ሕቶታት ዝውድኡ ኣይኮኑን። ገለ መልሲ ንምርካብ ግና ነዛ መጽሓፍ ጥበብ ምልኣት ህይወት ምውካስ ኣኻሊ እዩ። ብርግጽ ኣብ ኩሉ ኩርናዕ ናይዚ ዓለም ዝነብሩ ሰባት ነዊሕ ዕምሪ ዝነብሩሉ ሚስጥር ጥዑይ ኣመጋግባ፣ ቀሊል ኣገባብ ኣነባብራ፣ ቀጠልያ ሻሂ፣ ምቹእ ትሕተ ትሮፒካዊ ክሊማን ውሽጣዊ ሓይሎምን ካብቲ ንህይወቶም ዕምሪ ዝውስኽ ቀንዲ ነገራት ምዃኑ ዝኣምኑ ምዃኖም እዩ። ስለ ዝኾነ ነዝን ካልእን ሚስጥር ንምፍላጥ መጽሓፍ ጥበብ ምልኣት ህይወት ኣንብቡን ተወከሱን። ኣብ ፍረጋባ.com። በዚ እውን ክትረኽቡና ትኽእሉ ኢኹም። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ